አነ አዲስ አበባ ዝነብር ትግራዊት እየ ካብ ዝነብር ካብ 15 ዓመተ እዩ ንሕና እስካብ ሕዚ ብማሕበራዊ ይኹን በሊዕና ሰቲና ምስዓቶም ጎራብትና ክንጥቁመልኩም ብሽም ትግራዋይ ተሳይቕና ንነብር ዘለና ሰባት ኢና ንገብሮ ጨኒቕና ንስኹም ኣይትሰርሑንኩም ዘለኹም ንስኹም ዝወፀኹሞ ንስራሕ ከይኮነ ንጁንታ ተላላኪኢኹም እናተባሃልና ተሳቂቕና ንነብር ኣለና እንታይ እዩ ጨኒቕናሉ ብሽም ትግራዋይ እዚ ኮይኑ መጨረሽኡ ናይ ትግራዋይ ሲወት እዚ ክኸውን ዘይግብኦ ግን ኮይኑ ይነብራሉ ምሳና ዝነብሩ ሎም ዓንቲ ሰላም ንሓድር ንብል ፅባሕ ከዓ ብሰቐቐን እዩ ዝሕደር ፅባሕ እንታይ እያ ክተጋጥመና ትበልካ ብሰቐቐን እዩ ዝንበር ዘሎ